ዝፍጸሙ ገበናት፣ በደላትን ሓደጋታትን ንምክልኻል ኣብ ዝካየድ ዕማም ኣበርክቶ ኩሉ ዜጋ ብሓፈሻ፣ ብቐንዱ ድማ ናይ መንእሰያት ክብርኽ ከም ዝግባእ ኣዛዚ ፖሊስ ዞባ ሰሜናዊ ቀይሕ ባሕሪ ኮሎኔል መሓሙድ ሓምድ ንተምሃሮ ኮሌጅ ስነ ፍልጠትን ቴክኖሎጂን ባሕሪ ኣብ ዝገበሮ ሰሚናር ኣዘኻኺሩ። ኮሎኔል ማሕሙድ ንዓይነትን ደረጃን ሕጊ ኣመልኪቱ ሰፊሕ መብርሂ ድሕሪ ምሃብ፣ ቅኑዕ ስነ ምግባር፣ እወታዊ ኣረኣእያን ኣብነታዊ ኣካይዳን ሕላገት ስልጡንን ኣርሒቑ ዝጥምትን ባህሊ ሕብረተሰብና መሰረቱ ሕጊ እንዳባ ምዃኑ ብምሕባር፣ ኣስሓኮ ዘይምግባር፣ ዘይናትካ ምጥማት፣ ቂምን ካልእን ገለ ካብቶም ጸረ ክብርታትና ብምዃኖም፣ ኣብ ምምካቶም ናይ ኩሉ ጻዕሪ ከም ዝሓትት ኣገንዚቦም። ካብ ወለዶ ናብ ወለዶ እናተሰጋገረ ዝመጸ ዘሕብን ስነ ምግባር ህዝብና ኣብ ምክልኻልን ምጉዳልን ገበናትን በደላትን ዝበለጸ መሳርሒ ከም ዝኾነ ብምምልካት ድማ፣ ተረከብቲ ሕድሪ ዝኾኑ መንእሰያት ኣብ ምውራሱን ምዕቃቡን መሪሕ ተራ ክጻወቱ ኣተሓሳሲቦም። መስርሕ ምክልኻል ገበናትን በደላትን ብሓደ ኣካል ጥራይ ከም ዘይዕመም ዝሓበረ ኮሎኔል ማሕሙድ፣ ጸጥታዊ ንቕሓት መላእ ሕብረተሰብ ብሓፈሻ፣ ናይ መንእሰያት ከኣ ብፍላይ ክብ ብምባል፣ ጸጥታዊ ኩነታት ከባቢና ንምውሓስ ረዚን ሓላፍነት ክንስከም ይግባእ ኢሉ። ተሳተፍቲ ብወገኖም፣ ፖሊስ ኤርትራ ድሕነት ዜጋታቱ ንምሕላው ንዘካይዶ ዘሎ ጻዕሪ ብምንኣድ፣ ኣብ ልዕሊ ሰብን ንብረትን ዝወርድ ጉድኣት ንምክልኻልን ጸጥታን ከባቢኦም ንምውሓስን ኣብ ፖሊስ ምትሕብባሮም ከም ዘዕዝዙ ኣረጋጊጾም።